ይኹን እግዚአብሔር አምላክና መዝሙር ክነመስግኖ ኢና ኢየሱስ ክርስቶስ ጎይታ አሜን ሃሌሉያ
ኢየሱስ ክርስቶስ ትማልን ሎምን ዘለዓለም ሕያው እዩ ክብርን ምስጋናን ንእግዚአብሔር ይሁን እግዚአብሔር ይመስገን እግዚአብሔር እንደገና እድል ስለዛበና ስሙ ካብ ዘለዓለም ንዘለዓለም ይኽበር እሱ ዘለዓለማውን ሕያውን ዝኾነ አምላኽ እዩ እንደገና እድል ስለዛበና ኣብ ቅድሚው ደው ኢልና ቃሉ ንኽዛረብ ቃሉ ድማ ንኽትሰምዑ እግዚአብሔር እድል ስለዛበና እግዚአብሔር ይመስገን ብነገር ኩሉ ክብርን እግዚአብሔር ይኹን ክንጽልይና ቅዱስ እግዚአብሔር አምላኽ ነመስግነካን ነኽብረካን ካብ ዘለዓለም ንዘለዓለም ነወድሰካ ዝመስለካ የለን ዝወዳደረካ የለን ካብ ዘለዓለም ንዘለዓለም ክብርን ምስጋናን ንዓኻ ይኹን ክብርን ውዳሰን ንህበካ ኣለና ስለዝሃብካና ዕድል ስለዝሃብካና ጊዜ ኩሉ ተመስገን ንብለካ ኣለና ክብርን ምስጋናን ውዳሰን አምልኹን ንዓኻ ይኹን ተሪፉ ዘሎ ጊዜ ኩሉ ድማ ንዓኻ ሓሊፍና ንህብ ኣለና ብክቡር ወድኻ በኢየሱስ ክርስቶስ ስም አሜን እግዚአብሔር ይመስገን ኣብቲ ዝሓለፈ ጊዜያት ብዛዕባ ኤልሳ ኣብ ቀዳማይ ነገስት ብዛዕባ ኤልሳ ተዘራሪብና ኢና መንፈስ ቅዱስ ኣብ ኣመንቲ ህይወት መንፈስ ቅዱስ ኣብ ኣገልገልቲ ህይወት እንታይ ዓይነት ስራሕ ይሰርሕ ብዝብል ርኢና ኢና ጻውዒቱ እንታይ ከም ዝነበረ እንታይ ዓይነት መገዲ ከም ዝኸደ እግዚአብሔር ድማ ነቶም ዝጸውዖም እሙን ከም ዝኾነ ኣብ መውዳእታ ርኢና ኢና ስለዚ እግዚአብሔር አምላኽ ብሰባት ከዓይ ክደሊ ከሎ እንታይ እዩ ዝህቦም እቲ ዓብ መሳርሒ ኢልና ካብ ብሉይ ኪዳን ክሳብ ሓድሽ ኪዳን ዘሎ ክሪኦ ከለና መንፈስ እዩ ዝህብ ኢየሱስ ክርስቶስ ደቀ መዛሙርት 3 ዓመትን ፈረቓን ምስ ተማሃሩ ብዛዕባ መንፈስ ቅዱስ እዩ ነጊሮም መንፈስ ቅዱስ ብጣዕሚ ኣገዳሲ ነገር ኣብ ኣመንቲ ህይወት ይኹን ኣብ ኣገልገልቲ ህይወት መንፈስ ቅዱስ ኣገዳሲ ነገር ከም ዝኾነ መጽሓፍ ቅዱስ ኣርጊጹ ይነግረና ብዛዕባ መንፈስ ቅዱስ ክንሓስብ ከለና መንፈስ ቅዱስ ኣብ መንግስቲ ኣምላኽ ዘለዎ ዕዮ እንታይ ይመስል ተይልና ኣብ መንግስቲ ኣምላኽ ውሽጢ መንፈስ ቅዱስ ዓብ ስራሕ እዩ ዘለዎ በቲ ዝረአይ በቲ ዘይረአይ መገዲ ዓብ ስራሕ ይሰርሕ ስለዚ ኣብ ኣመንቲ ህይወት መንፈስ ቅዱስ ኣገዳሲ ነገር እዩ ማለት እዩ ቃል ኣምላኽ ፍልጠት ከም ዘድሊ ኩሉ ከምኡ ድማ ናይ መንፈስ ቅዱስ መልኣትን ናይ መንፈስ ቅዱስ ሓይልን ኣድላይ ነገር እዩ ስለዚ ብዘይ መንፈስ ቅዱስ መልኣት ዋላ ሓደ ኣድማዒ ዝኾነ መንፈሳዊ ህይወት ይኹን መንፈሳዊ ኣገልግሎት ክህሉ ኣይክእልን እዩ ማዕረ ማዕረቲ መጽሐፍ ቅዱስ ከም ነጽንዖ ከም ንመሃሮ ከምኡ ድማ ማዕረ መንፈስ ቅዱስ መልኣት ህይወትና ክትሓዝ ኣለዎ ማለት እዩ ቃሉን መንፈሱን ስለዚ ብዛዕባ መንፈስ ቅዱስ ምዝርራብ ብጣዕሚ ኣድላይ ነገር እዩ ማለት እዩ ኣብ ሓድሽ ኪዳን መንፈስ ቅዱስ ምልኣት ዝፈሰሰሉ ምልኣት ዝወረደሉ ጊዜ ኢና ዘለና ነቲ መንፈስ ቅዱስ ኣጠቓቕማ ተረዲእኻ ግን ኣብ ህይወትካ ምትግባር ሓደ ነገር እዩ እዚ ብቓል ኣምላኽ ፍልጠት ኣብ ህይወትና ከመይ ንትግብሮ ብዝብል መገድታት ኢና ክሪኦ ዝደሊ ስለዚ ሎም ምሸቱን እንደገና እንሪኦ ክፍልሉ ኣብ ብሉይ ኪዳን እግዚአብሔር ኣብ ነቢያት ከመይ ሰሪሑ ኣብ ብሉይ ኪዳን ዓበይትን ኣናእሽትን ነቢያት ተባሂሎም ይጽውዑ ዓበይትን ኣናእሽትን ዝተባሃሉሉ ምኽንያት ናይ ዕድሚኦም ጉዳይ ወይ ናይቲ ዝተቐበልዎ መንፈስ ጉዳይ ዘይኮነ ናይቲ መልእኽቶም
ስፍሓትን عمقትን እዩ እቶም ዓበይቲ ዝበሃሉ ነቢያት በዓል ኤርምያስ በዓል ሕዝቅያስ በዓል ሕዝቅኤል በዓል ኢሳያስ እዚኣቶም ዓበይቲ መልእኽቲ ዝጸሓፉ እዮም ዓበይቲ መልእኽትታት ዘለዎም እዮም ናይቲ መልእኽቲ عمقትን ናይቲ መልእኽቲ ድማ ስፍሓት ብዩ እቲ ንኽልተ ዝመቕልዎ ማለት እዩ ኣብዞም ኩሎም ግን ክሪኢ ከለና ኣብ ብሉይ ኪዳን ኣብ ኩሎም መንፈስ ቅዱስ ነይሩ ብዘይ መንፈስ ኣምላኽ ዝገበርዎ ነገር ኣይነበረን ማለት እዩ ስለዚ መንፈስ ቅዱስ ዋላ ኣብ ብሉይ ኪዳን ይኹን ኣብ ሓድሽ ኪዳን ብጣዕሚ ኣገዳሲ ነገር ከም ዝኾነ ንህዝቢ ኣምላኽ ወይ ኣብ መንግስቲ ኣምላኽ ኣገዳሲ ነገር ከም ዝኾነ መጽሓፍ ቅዱስ የርእየና ማለት እዩ ዋላ ምልስ ኢልና እንድሕሪት ተሪእና ንጉስ ዳዊት መንፈስ ቅዱስ ከም ዝተቐበአ ኢና ንርኢ ናይ መንፈስ ቅዱስ ሓይሊ ኣብ ልዕሊኡ ከም ዝመፀ ኢና ንርኢ ንጉስ ንምዃን ንምንታይ ናይ እግዚኣብሔር መንግስቲ ጉዳይ ስለ ዝኾነ ማለት እዩ ንሳኦል ክሪኢ ከለና እውን ከምኡ እዩ መንፈስ ኣምላኽ ኣብ ልዕሊኡ ከመይ ከም ዝመፀ ንፈልጥ ኢና ስለዚ ናይ መንፈስ ቅዱስ ጉዳይ ብጣዕሚ ኣድላይ ነገር እዩ ማለት እዩ ዋላ ኣብ ብሉይ ኪዳን ይኹን ዋላ ኣብ ሓድሽ ኪዳን ብዘይ መንፈስ ቅዱስ ዕዮ ኣምላኽ ከም ዘይስራሕ ወይ ድማ ምግላፅ ኣምላኽ ከም ዘየለ ኢና ንርኢ እግዚኣብሔር ሓሳባቱ ብመንፈስ ቅዱስ ገይሩ እንደቂ ሰባት ይገልጽ እግዚኣብሔር ብመንፈስ ቅዱስ ገይሩ ብሰባት ንደቂ ሰባት ሓሳቡ ይገልጽ ማለት እዩ ከምኡ ዝገብር ማለት እዩ እግዚኣብሔር ኣሰራርሑ ከምኡ እዩ ኣሰራርሑ ከምኡ ስለ ዝኾነ ድማ ምስ መንፈስ ቅዱስ ዘለና ዝምድና ወይ ምስ መንፈስ ቅዱስ ዘለና ሕብረት ስጡም ክኸውን ኣለዎ ማለት እዩ ብዘይ መንፈስ ቅዱስ መልኣት ወይ ብዘይ መንፈስ ቅዱስ ክብሪ እቲ ናይ ኣምላኽ ሓይሊ ክግለጽ ኣይክእልን ማለት እዩ ስለዚ እግዚኣብሔር ኣምላኽ ብመንፈስ ቅዱስ ብሰባት ገይሩ ንሰባት ይበጽሕ ስለዚ ንሰባት ንምብጻሕ ናይ ግድን ብመንፈስ ቅዱስ መልኣት ውሽጢ ምንባር ኣገዳሲ ነገር እዩ ካብቶም ዝተዋሃቡ ውህበታት ክሪኢ ከለና ኣብ ነቢያት ክነተኩር ኢና ነቢያት ብምሉኦም መንፈስ ቅዱስ ምልኣት እዮም ተዛሪቦም ዋላ ኣብ ብሉይ ኪዳን ዋላ ኣብ ሓድሽ ኪዳን ካብ ብሉይ ኪዳን ሓደ ክፍሊ ክሪኢና ካብ ትንቢተ ሕዝቅኤል ትንቢተ ሕዝቅኤል ነቢዩ ሕዝቅኤል መእተዊኡ ነቢዩ ሕዝቅኤል ኣብ 586 ቅድሚ ልደተ ክርስቶስ ዝነበረ ነቢይ እዩ ኢየሩሳሌም ቅድሚ ውዳቓ ብድሕሪኡን ኣብ ባቢሎን ተሰዲዱ ይቕመጥ ነይሩ ሕዝቅኤል ከምዚ ነበር ነይሩ እግዚአብሔር ግን ናብኡ መጽዩ እቲ መልእኽቲ ንቶም ኣብ ባቢሎን ኣብ ስደት ዝነበሩን ንቶም ኣብ ኢየሩሳሌም ዝነበሩ ህዝብን ዝተጻሓፈ እዩ ትንቢተ ሕዝቅኤል 6 ቀንዲ ክፍልታት ዝሓዘ እዩ እቲ መልእኽቲ ንመን ተጻሒፉ ንህዝቢ ኣምላኽ እዩ እቲ መልእኽቲ ተላኢኹ ኣብ ባቢሎን ንዝነበሩን ኣብ እስራኤል ድማ ንዝነበሩ ሕዝቅኤል መልእኽቱ ጻውዒቱ ንመን ነይሩ ተይልና ነቶም ኣብ ባቢሎን ዝነበሩ ኣመንቲ እቶም ኣብ ኢየሩሳሌም ዝነበሩ ኣመንቲ ንዓታቶም እግዚአብሔር መልእኽቲ ነይርዎ ቀንዲ 6 ዓይነት መልእኽትታት ነይርዎ እግዚአብሔር ስለዚ ሕዝቅኤል ካብ እግዚአብሔር ዝተቀበሉ መልእኽቲ ነይርዎ መንፈስ ቅዱስ ማለት እዩ ስለዚ ትዕስትኡ እንታይ ይመስል ተይልና እግዚአብሔር ንሕዝቅኤል ጽውዕ ከሎ ካብ ምዕራፍ 1 ካብ ቁጽሪ 1 3 ክሳብ 27 ንርኢ ብዛዕባ ጥፍኣት ኢየሩሳሌም ምዕራፍ 4 ንርኢ ፍርዲ እግዚአብሔር ኣብ ልዕሊ ኣህዛብ ንህዝቡ ዝሃቦም ተስፋ ካብ 33 1 ካብ 37 28
ትንቢት ብዛዕባ ጎግ ራእይ ብዛዕባ ሓዳስ ቤተ መቅደስ ምድሪ እስራኤል ብዛዕባ እዚ እግዚአብሔር አቀዲሙ መልእኽቲ ب586 ንዝተፀውዐ ንሕዝቅያስ ሂቦ መልእኽቲ ተቀቢሉ ኦሬዲ መልእኽቲ ተቀቢሉ ካብ እግዚአብሔር እዚ መልእኽትታት ነይርዎ ንሕና ካብዚ ክፍሊ እዚ ንሪኦ ሎም ምሸት ምዕራፍ 37 ዘሎ ክፍሊ ኢና ንርኢ ምዕራፍ 37 ዘሎ ክፍሊ እግዚአብሔር ምስ ሰባት ከመይ ገይሩ ሕብረት ይገብር ንሕዝቅኤልስ ብምንታይ መገዲኡ ተዛሪቦ ኢልና ክሪኢና እግዚአብሔር بمولو حيلو مساي كم زلو تفلتني منفسو خا العيلو أما أخل إتا بعد امتز ملأت لسه أمبرني نتال السخاء نبغول لا زير خم زرع جبرني نوها أتي أعطت امتي أزوج نبرة انبزاد ما نقص نبرة يبلنا قصري حادن كلتن انتهى بالحزقኤል እግዚአብሔር በሙሉ ኃይሉ ምሳይ ከምዘሎ ተፈለጠኒ ህላውነት አምላክ መስኡ ከምዘሎ እግዚአብሔር በምልአት በመንፈሱ መስኡ ከምዘሎ ተፈሊጡኒ ይዝብል እግዚአብሔር አምላክ በምልአትን በክብሩን مسؤو خمزلو تفلتني إليوس جمر كجمر كلو تمال اختو بهلاونة أملاخي جميرو عبت هلاونة أملاخ وشتي خمز نبرة هلاونة أملاخ دما خمس تسمعو تفلتوني منفسو خاء العلو أما أخل إتا بعضات أنت زملائت لسه أمبرني يبل منفسو خاء العلو بعضات أنت زملائت لسه أمبرني يبل دقيمو مالتو بهلاونة أملاخ تسعيرو بهلاونة أملاخ تمليئو يريئو خمز نبريو زنقرنا اسكيل أب كبر أملاخ وأمنفس أملاخ ملأت وشت نيرو اندانا برا اتنا أملاخ حسابات أب توشتو كوينو اتزي أبير زداليو نگر يرد عنيرو مالت مئتي غام مئتي أب هلاونت أملاخ قطصر كوينو أب تعتيو كوينو منفس أملاخ اندا تدرخه ننگرات ريئو نيرو مالت سلازي اتيز تزاربو نگر انتايو حادز رأيو اتبعاتات امتز ملأت اتبعاتات امتز ملأت لسه أمبرني نتا لسه خاء نبخول لا زيره كم زريعا قبرني نهو خاء اتعاتات امتي ازيو بزوح نبره انبزاد ما نقوط نبره يبلنا أبتلسه انداز زواورار إني جن زنقات أنيرو نقص نيرو عزيو نقص نيرو زنقات أنيرو زري أنا جر نيرو እግዚአብሔር በመንፈሱ ገይሩ የሪኦ ነይሩ ንመን ንሕዝቅኤል መንፈሱ ገይሩ የሪኦ ነይሩ እንታይ ዘሪኦ ዝነቀፀ ዓጻጽምቲ ኣዝዩ ዝነቀፀ ይርኢ ነይሩ እቲ እግዚአብሔር ዝረአዮ እሱ ድማ ምርኣይ ጀሚሩ ማለት እዩ ኣነ ድማ ኦ እግዚአብሔር አምላክ ንስኻ ትፈልጥ ኢለ መለስኩሉ እግዚአብሔር ከዓ ኣታ ወዲ ሰብ እዚ ኣዕጽምቲ እዝስ ሕያው ክኸውን ዝከኣሎ ዶ ይመስለካ ኢሉ ሓተተኒ ኣነ ድማ ኦ እግዚአብሔር አምላክ ንስኻ ትፈልጥ ኢለ መለስኩሉ
ሕጂ ሕቶ እግዚአብሔር ሓቲትዎ ንመን ንሕዝቅኤል ሓቲትዎ ሕዝቅኤልን እግዚአብሔርን ይዘራረቡ ነይሮም ማለት እዩ ክልቲኦም ይመላለሱ ነይሮም ኣብቲ ዝረአዮ በቲ ዝረአዮ ዓጻጽምቲ ዝረአዮ ዓጻጽምትሎ እግዚአብሔር ሓቲትዎ እንታይ ኢሉ ሓቲትዎ እግዚአብሔር ከዓ ኣታወዲ ሰብ እዚ ዓጻጽምቲ እዝስ ሕያው ክኸውን ዝከኣል ዶ ይመስለካ ኢሉ ሓተተኒ ነቲ ዝረአዮ ዓጻጽምቲ ሕያው ዶ ይኸውን ኢሉ እግዚአብሔር ሓቲትዎ ንመን ንሕዝቅኤል ሕዝቅኤልን እግዚአብሔርን ኣፍና ኣፍ ይዘራረቡ ነይሮም ይመላለሱ ነይሮም ጽቡቕ ዝኾነ ርክብ ነይርዎ እንዳተሰማምዑ ይዘራረቡ ነይሮም ንሱ ከዓ ኣብ ልዕሊ እዚ ኣነ ድማ እግዚአብሔር ኣምላኽ ንስኻ ትፈልጥ ኢለ መለስኩሉ ንሱ ከዓ ኣብ ልዕሊ እዚ ዓጽምቲ እዚ ተነበየ ኣቱም ንቁጻት ኣዕጽምቲ ቃል እግዚአብሔር ስምዑ ኢልካ ንገሮም ሕዝቅኤል ዝመለሰሉ እስኻ ትፈልጥ ኣነ ኣይፈልጥኒ ኢልዎ እዞም ዓጻጽምቲ ሕያው ይኾኑ ድዮም ምስ በሎኖ ኣነ ይፈልጥን ኢልዎ እስኻ ትፈልጥ ኢሉ መለሰሉ መልስ ሂብዎ ፍጹም ብዝኾነ ትሕትና ኣብ ቅድሚ ኣምላኽ ንኣምላኽ ዝመለሰሉ መልሲ ንስኻ ትፈልጥ እዞም ዓጻጽምቲ እዚኣቶም ብህይወት ዝነብሩ ዶ ይመስለካ ኢሉ ሓቲትዎ እግዚአብሔር ኣምላኽ ንስኻ ትፈልጥ ኣነ ኣይፈልጥኒ እዚ ኻባይ ንላዕሊ ዝኾነ ፍልጠት እዩ በእምሮይ ክግምቶ ኸማን ኣይክእልኒ ማለቱ እዩ ክግመት ወይ ክንበይ ኣይፈትንን ንስኻ ትፈልጥ ኢልዎ ስለዚ ትንቢት ብእግዚአብሔር ፍልጠት እዩ ዝንገር ማለት እዩ ብሰብ ፍልጠት ኣይኮነን ብዓይኒ ብዝተረአየ ብእዝኒ ብዝተሰምዐ ብኢድ ብዝተጨበጠ ዘይኮነስ ሰብ ወይ ኣማኒ ኣብ መንፈስ ቅዱስ ፍልጠት ኣትዩ ዝዛረቦ እዩ ማለት እዩ ስለዚ ዝበሎ እንታይ እዩ ኣነ ኣይፈልጥን እስኻ ትፈልጥ እዩ እቲ ሕቶ መልስን ማለት እዩ ዝመለሶ መልሲ እዚዩ ኣነ ይፈልጥ ኣይበለን ስለዚ እግዚአብሔር ድማ እንታይ ኢሉ ንሱ ከዓ ኣብ ልዕሊ እዚ ዕጽምቲ እዚ ተነበየ ኣቱም ንቁጻት ዕጽምቲ ቃል እግዚአብሔር ስምዑ ኢልካ ንገሮም ኣብዚ ዕጽምቲ እዚ ተነበየ ኣቱም ዕጽምቲ ቃል እግዚአብሔር ስምዑ ኢልካ ተነበየ ትእዛዝ እግዚአብሔር ብኽብሪ ኣምላኽ ተመልዩ መንፈስ ኣምላኽ ተደሪኹ ዝኸይድ ዘሎ ዝሪኦ ዘሎ ብትእዛዝ ኣምላኽ ድማ ይዛረብ ኣሎ ኣብ ፍልጠት ኣምላኽ ኣትዩ ብፍልጠት ኣምላኽ መንፈስ ቅዱስ እግዚአብሔር ዝተዛረቦ
እትስተአዘዞ ነገር መልእክቲ ይዛረባሎ ማለት እዩ እቱን ዝተነገሮ ነገር እንታይ እዩ መልእክቲ ተይልና ሓንቲ ቃልያ ንሱኻ ኣብ ልዕሊ እዚ ዕፅምቲ እዚ ተነበይ ኣቱም ንቁፃት ዕፅምቲ ቃል እግዚአብሔር ስምዑ ኢልካ ንገሮም ንዞም ዕፅምቲ እዚኣቶም ትነግሮም ሓደ ነገር እዩ ቃል እግዚአብሔር ስምዑ ኢልካ ንገሮም እዛ መልእክቲ እዚኣ እዩ ካብ እግዚአብሔር ተቀቢሉ ትነግሮም ሓደ ነገር እዩ ቃል እግዚአብሔር ስምዑ ቃሉ ተሰሚዖም ብህይወት ክነብሩኦም ማለት እዩ እቲ ህይወት ዝህብ ቃል ስምዑዎ ኣቱም ዓጻጽምቲ ቃል እግዚአብሔር ስምዑ ብህይወት ክትነብሩ ብህይወት ዘንብር እቲ ህያው ዝኾነ ካብ ኣምላኽ ዝወፀ ህያው ቃል እዩ ስለዚ እቲ ህያው ቃል ስምዑ በሎም ልክዕ ከምዚ ዓይነት ተመሳሳለ ሓሳብ ኤርምያስ ተዛሪቡ እዩ ነቲ ንጉስ በጃኻ ቃል እግዚአብሔር ስማዕ ብህይወት ክትነብር ኢኻ ኢልዎ እዩ ቃል እግዚአብሔር ብህይወት የንብር እዩ ስለዚ እቲ ብህይወት ዘንብር ቃል ስምዑ በሎም ንሱ ኸኣ ኣብ ልዕሊ እዚ ዓፅምቲ እዚ ተነበ ኣቱም ንቁፃት ዓፅምቲ ቃል እግዚአብሔር ስምዑ ኢልካ ንገሮም እቶም ዝነቐፁ ቃል እግዚአብሔር ስምዑ ቃል እግዚአብሔር ኣዳምፁ እወ ነቲ ኣነ ልዑል እግዚአብሔር ዝብሎም ዘለኹ ነገሮም ንገሮም እነሆ ኣነ ትንፋስ ከእትወልኩም እየ ንስኻትኩም ከዓ ሕያዋን ክትኮኑ ኢኹም እወ ነቲ ኣነ ልዑል እግዚአብሔር ዝብሎ ዘለኹ ንገሮም እነሆ ኣነ ትንፋስ ከእትወልኩም እየ ንስኻትኩም ከዓ ሕያዋን ክትኮኑ ኢኹም ጅማውትን ስጋን ክገብረልኩም ብቆርበት ክኸድነኩም ትንፋስ ከእትወልኩም እየ ሕያዋን ከዓ ክትኮኑ ኢኹም ሽዑ ኣነ እግዚአብሔር ምዃነይ ክትፈልጡ ኢኹም ስለዚ እቲ ናይ መጀመርያ ስጉምቲ እንታይ እዩ ቃሉ ምስማዕ ድምፂ ኣምላኽ ምስማዕ ቀፂሉ ዝቕፅሎ ነገር እንታይ እዩ ተይልና ኣዘንበብናዮ እዩ እወ ነቲ ኣነ ልዑል እግዚአብሔር ዝብሎም ዘለኹ ንገሮም እነሆ ኣነ ትንፋስ ከእትወልኩም እየ ንስኻትኩም ከዓ ሕያዋን ክትኮኑ ኢኹም ጅማውትን ስጋን ክገብረልኩም ብቆርበት ክኸድነኩም ትንፋስ ከእትወልኩም እየ ሕያዋን ከዓ ክትኮኑ ኢኹም ሽዑ ኣነ እግዚአብሔር ምዃነይ ክትፈልጡ ኢኹም ስለዚ ከምቲ ዝተኣዘዝክዎ ተነበኹ ስለዚ ከምዚ ዝተኣዘዝክዎ ተነበኹ ኢሉ ሕዝቅኤል ስለዚ ትንቢት ብትእዛዝ ኣምላኽ ዝግበር እዩ ማለት እዩ ኣብ ክብሪ ኣምላኽ ኣቲኻ መንፈስ ቅዱስ ተጼርካ
ዝግበር ነገር እምበር ካብ ሰብ ፍልጠት ዝመንጨ ጉዳይ አይኮነን ማለት እዩ እሱን እንታይ ኢሉ ስለዚህ ከምቲ ዝተኣዘዝክዎ ተነበኹ መን ከም ዝኣዘዙ እግዚአብሔር ከም ዝኣዘዙ እግዚአብሔር ከም ዝነገሩ እግዚአብሔር ከም ዝበሎ ከምኡ ከምቲ ዝተኣዘዞ እዩ ተነቢዩ ስለዚህ ትንቢት ብትእዛዝ መንፈስ ቅዱስ ዝግበር እዩ እምበር بدك سبات دليت وي بحاليوت وي بوغناونت زغبر وغني وغنكا عينت نجر ايكونن وغناونت محازونيرو زكيل ግን የዋጽዲው አይዋጽን እትዘዋጽ በትእዛዝ አምላክ መኻዲ بتأزاز أملاخ مسقوام يزواتو سلازي تنبيت كاو غناونت سريو مالت وغناونت كي تسمعو كابت مجمرة شديش تتقيسي يزنبركو نايتي حمرت نايت مالختي نخلو بمعاري تزاربو ስለዚህ ወገናውነት ከይተሰምዖ እትነ አምላኽ ዝሆነ ነገር ከምቲ ዝተኣዘዞ ተስፋ አምላኽ ክወሃብ ከሎ ነቲ ተስፋ አምላኽ ይዛረብ ማለት ምንታይ ኣብ ክብረ አምላኽ ስለዝነብር ኣብ መንፈስ አምላኽ ክብር ስለዝነብር ወገናውነት ኣብ ቅድመ አምላኽ ቦታ ይብሉ ሽዑ አነ እግዚአብሔር ምዃነይ ክትፈልጡ ይኹም ስለዚህ ከምቲ ዝተኣዘዝክዎ ተነበኹ ክንበኸለኹ ድማ ኣጠምጠም ዝብል ደሃይ ሰማዓኹ እነሆ ኸኣ እቲ የዕፅምቲ عصمي مس عصمي إننا تقاتمه كتحاز جمرة النار أعود ما جماو تنسجان تجبر اللهم قربت كأتخدم قربت كأتخدم تنفاس جنا أين بروم بتأزاز أملاخ كزارب كله أتي كاب أف أملاخ زوجة قال بسب نسبات اتهياو قال كاب أف أملاخ زوجة عبران 4:10 يزبل قال أملاخ هياون مسلتنيو زسلتيو ስለዚህ ኢቲኻብ አምላኽ ዝኾነ ቃል ምስ ወፀ ምስላጥ ጀሚሩ አዕፅምቲ ዓጠምጠም ምባል ጀሚሩ ድምፂ ሰምዒ እቶም ዝነቐፁ ዓፃፅምቲ ብምልኦም ምትሓዝ ጀሚሮም ማለት እዩ ንምንታይ ተይልና እቲ ህያው ዝኾነ ቃል ስለ ዝወፀ ካመን كاب أف أملاخ أتي كاب أف يزوت قال كيسلت أي ملسن زبالة أب إساس كزارب كله أصليتو إزملس واتيو مسواتة سرع جميل كاب كبروس لازم منشو هياو ስለዝኾነ مسرع ጀሚሩ ዓጽሚ ምስ ዓጽሚ ምትሓዝ ጀሚሩ ንምንታይ ብትእዛዝ አምላኽ ስለዝተነገረ ንምንታይ ብዙሕ ግዜ ትንቢታት ንሰባት ብዙሕ ተነጊሩ ብዙሕ ተባሂሎም ኣብ ህይወቶም ዘይከውን ተይልና ብትእዛዝ አምላኽ
ስለዘይ ተነገር እዩ መልሱ ካልእ መልስ የብሉን ብትእዛዝ አምላኽ ስለዘይ ተነገር እዩ ብትእዛዝ አምላኽ ዝተነገረ ቃል ሓያል እዩ መስለጥ እዩ ብትእዛዝ አምላኽ ዝወፀ ቃል ሕያው እዩ ስለዚ ንዚዩ ጴጥሮስ ክዛረብ ከሎ ትንቢት ከቶ ብሰብ ፍቃድ ኣይመፀን ቅዱሳን ነቢያት መንፈስ ቅዱስ ተመሪሖም ተዛሪቦሞ ይብለና ስለዚ ትንቢት ብሰብ ፍቃድ ዝኸውን ኣይኮነን መንፈስ ቅዱስ ምርሒት ዝኸውን እዩ መንፈስ ቅዱስ እዩ ዝዛረብ ክብሪ አምላኽ ንሱ እዩ ሽዑ አነ እግዚአብሔር ምዃነይ ክትፈልጡ ኢኹም ስለዚ ከምቲ ዝተኣዘዝክዎ ተነበኹ ክንበ ከለኹ ድማ ዓጠምጠም ዝብል ደሃይ ሰማዕኹ ኖኻ እቲ ኣዕፅምቲ ዓፅምስ ዓፅሚ እናተገጣጠመ ክትሓዝ ጀመረ እናረኣኹ ድማ ጅማውትን ስጋን ተገበረሎም ቁርበት ከዓ ተኸደኑ ትንፋስ ግና ኣይነበሮምን ሽዑ እግዚአብሔር አታ ወዲ ሰብ ተነበ ንንፋስ ተነበየሉ ንንፋስ ከዓ ልዑል እግዚአብሔር አታ ነፋስ እዞም ሬሳታት ሕያዋን ምእንቲ ኾኑስ ካብ 4 ማዕዘን ነዓሞ ኣብኦም ንፈስ ይበላሉ ኢልካ ንገሮ በለኒ ካልኣይ ትእዛዝ እንደገና እግዚአብሔር አታ ወዲ ሰብ ተነበይ ኢልዎ እቲ ዝንበዮ ነገር ድማ እንታይ ከም ዝኾነ ኣብ ኣፉ ኣቐሚጡሉ ኣብ ልቡ ኣቐሚጡሉ ስለዚ ንንፋስ ተነበይ ካብ 4 ማዕዘናት ይምፁ ንፋሳት ዝእዘዝሉ ጎይታ ጥራይ ንንፋስ ዝእዝዞ ዋላ ሓደ ፍጥረት የለን ኣብ አሜሪካ ኣብ ሰሜን አሜሪካ ንፋስ እንታይ ዓይነት ዕንወት ኣብ በዓል ኦክላሃማ እንታይ ዓይነት ዕንወት ከም ዘምፅእ ርኢናዮ ኢና ክመፅእ ከሎ ቶርኒዶ ክመፅእ ከሎ ከመይ ዝገብር እንታይ ዘፈራርስ እንታይ ዝሰባብር ንዑ ዝቆፃፀር ሓይልስ መን እዩ ካብ ምብራቅ ዝመፅእ ይኹን ካብ ሰሜን ካብ ደቡብ ካብ ምዕራብ መን ዝቆፃፀሮ ዋላ ሓደ እግዚአብሔር ግን ንፋሳት ይእዝዝ ንንፋስ ዝቆፃፀር ንፋስ ዝመልኽ እግዚአብሔር ጥራይ ጎይታና መድሕና ኢየሱስ ክርስቶስ ኣብ ባሕሪ ገሊላ ምስ ደቀ መዛሙርት እንዳኸደ ከሎ ኣብታ ጃልባ ደቂሱ ንፋስ መፅዩ አጨኒቆም ብዙሕ ኢልዎም ክርስቶስ ተስእ ክንጠፍእ ከለናስ ኣይገደካን ቀስቂሶሞ እቲ ንፋስ ጠጠው ኣቢልዎ ደቀ መዛሙርት ሓደ ነገር እዮም ኢሎም እዚ ባሕርን ንፋስን ዝእዘዘሉ መን እዩ ኢየሱስ ክርስቶስ እዩ ስለዚ ንሕዝቅኤል ንፋሳት ኢልዎ ካብ 4 ማዕዘን ፀዋዓዮም እቲ ካልኣይ ትእዛዝ ካብ 4 ማዕዘን ይፀውዑ ፀዋዓዮም ሕያው ክገብርዎም ሽዑ እግዚአብሔር አታ ወዲ ሰብ ተነበየ ንንፋስ ተነበየሉ ንንፋስ ከዓ ልዑል እግዚአብሔር አታ ነፋስ እዞም ሬሳታት ሕያዋን ምእንቲ ኾኑስ ካብ 4 ማዕዘን ነዓሞ ኣብኦም ንፈስ ይበላሉ ኢልካ ንገሮ በለኒ
ንንፋስ ንገሮ ንፋስ ይሰምዑ እዝን ኣለዎ እግዚአብሔር ተተዛሪቡ ዘይሰምዕ የለን እግዚአብሔር ተተዛሪቡስ ዘይሰምዕ የለን ማለት ጥራይ መን ይዛረብ እግዚአብሔር ይዛረብ እግዚአብሔር ተተዛሪቡስ ዘይእዘዝ የለን ማለት እዩ ፍጥረት ይእዘዝ ፍጥረት ይግዛእ ስለዚ ንገሮ ንመን ንንፋስ ንገሮ ኢኻ ንፋስ ይሰምዑ ይእዘዝ እዩ ተኣዚዙ ክመጽኡ ሕያው ክገብር እዩ ኣብ ኣርባዕተ ማዕዘን ዘለዉ ነፋሳት ንገሮም ክመጽኦም እዚ ናይ እግዚኣብሔር ትእዛዝ እዩ ናይ ሕዝቅኤል ክእለት ኣይኮነን ሕዝቅኤልን እግዚኣብሔርን ይዘራረቡ እግዚኣብሔር ድማ ኣብ ዘበናት ኩሉ ንኽሰርሕ ሰብ ስለ ዝደሊ ሕዝቅኤል ናይ እግዚኣብሔር ሓሳብ እንዳተቐበለ ንፍጥረተ ዓለም ይዛረቦ ነይሩ ስለዚ ንፋስ ሰሚዑ ይእዘዝ ንፋስ ሰሚዑ ይእዘዝ እዩ ተኣዚዙ እግዚአብሔር ይመስገን ኣነ ኸኣ ከምቲ ዝተኣዘዝክዎ ተነበኹ ነቶም ሬሳታት ትንፋስ ኣቶም ሕያዋን ኮኑ በእጋሮም ከዓ ቆሙ እዚ ዓብይ ሰራዊት ድማ ኣዝዩ ዓብ ሰራዊት ድማ ኮነ ሽዑ እግዚአብሔር ኣታ ወዲ ሰብ ህዝቢ እስራኤል ከምዚ ኣዕጽምቲ እዚኦም እነሆ ንሳቶም ንሕና ነቒጽና ተስፋና ተቐበጸ ጠፊእና ኢና ይብሉ ኣለዉ ስለዚ ንህዝቢ እስራኤል ተነበየሎም ኣነ ልዑል እግዚአብሔር ንመቃብራቶም ከም ዝኸፍቱ እውን ንገሮም ክእክቦም ናብ ሃገሮም እስራኤል እውን ክመልሶም ነቲ ህዝበይ ዝተቐበረሉ መቃብር ከፊቴ ምስ ኣውጻእኽዎም ኣነ እግዚአብሔር ምዃነይ ክፈልጥዮም መንፈሰይ ኣብ ውሽጦም ክሕድር ሕያዋን ከዓ ክገብሮም ኣብ ሃገሮም ድማ ከም ዝነብሩ ክገብሮም ሽዑ ኣነ እግዚአብሔር ምዃነይ ክፈልጥዮም ኣነ እግዚአብሔር ተዛሪበ ኣለኹ ክገብሮ ድማ ኣነ እግዚአብሔር ተዛሪበ ኣለኹ በለኒ ይብል እዚ ኩሉ ምሳሌታት ኣምፂኡ ዝተዛረቦ ንሕዝቅኤል እንታይ እዩ ተኢልና ብዛዕባ ቤት እስራኤል ቤት እስራኤል እንታይ ኮይኖም ነይሮም ተኢልና ተበቲኖም ነይሮም ፋዕፋሕ ኢሎም ነይሮም ዝብልዎ ብዙሕ ነገር ነይሩ ብዛዕባ ህይወቶም ኣብቲ ዝተበተንዎ ኣብቲ ፋዕፋሕ ዝበልዎ ቦታታት ኮይኖም ኣብ ባቢሎን ነይሮም ኣብ እስራኤል ነይሮም ኣብ ጎረባብቲ ኣብ ግብፅም ነይሮም ኣብ በዓል ሶርያም ነይሮም ፋዕፋሕም ኢሎም ብ586 እግዚአብሔር ግን ንዓታቶም ዝነበሮ ተስፋ ሓደ ነገር እዩ ናይ ምእካብ ተስፋ እቲ ዝነቐጸ ዓጻጽምቲ እቲ ህይወት ዘይብሉ ዝመስል እግዚአብሔር እንደገና ህይወት ከም ዝህቦ እንደገና ህይወት ከም ዘርአሉ ንሕዝቅኤል ነጊርዎ እዚ ድማ ንዓታቶም ንገሮ እወ ሳቶም እንታይ ይብሉ ነይሮም እነሆ ንሳቶም ንሕና ነቒጽና ተስፋና ተቐብጸ ጠፊእና ኢና ይብሉ ኣለዉ በቃ ንሕና ነቒጽና ኢና እዚ እዩ ነይሩ
ከም ዝነቐጽኦም ዝዛረቡ ተስፋ ከም ዘይብሎም ከም ዝተቐብጸ ከም ዝጠፍኡ በቃ እዚኦም ዝሓስቡ ነይሩ እግዚአብሔር ግን እቲ ዝተዛረበው ነገር እቲ ሓደ ከም ዝነቐጹ ርግጸኛታት እግዚአብሔር ግን እንደገና ሕያው ከም ዝገብሮም እንደገና ዓብ ሰራዊት ኮይኖም በሐንሳብ ተኣኪሞም ደው ከም ዝብሉ እግዚአብሔር እዚ ይርኢ ነይሩ እዚ ዝርኢ ነይሩ ነዚ ንገሮም ኢልዎም ከም ዝእክቦም እንደገና ካብ ዝተበተኑሉ ቦታ ከም ዝእክቦም እንደገና ዓብ ሰራዊት ከም ዝገብሮም እግዚአብሔር ተስፋ ሂቦም ነቲ ዝበይ ዝተቀበረሉ መቃብር ከፊተ መሰውጻእኹም ኣነ እግዚአብሔር ምዃነይ ክፈልጥዮም መንፈሰይ ኣብ ውሽጦም ክሕድሬ ሕያዋን ከኣገብሮሜ ኣብ ሃገሮም ድማ ከም ዝነብሩ ክገብሮሜ ሽዑ ኣነ እግዚአብሔር ምዃነይ ክፈልጥዮም ኣነ እግዚአብሔር ተዛሪበለኹ ክገብሮ ድማዬ ኣነ እግዚአብሔር ተዛሪበለኹ በለኒ እግዚአብሔር ዝተዛረቦ ዝገብር ኣምላኽ እዩ እግዚአብሔር ግን ከም ዝተዛረበ ርግጸኛ ምዃን ሓደ ነገር እዩ እግዚአብሔር ጥራይ ይዛረብ እሱ ተተዛሪቡ ናይ ግዜ ጉዳይ ኣይ ዓግቶን ናይ ኩነታት ጉዳይ ኣይ ዓግቶን እግዚአብሔር ነቲ ዝተዛረቦ ኣብ ወለዶታት ይፍጽሞ እዩ ግን እግዚአብሔር ይዛረብ ሰብ ኣይዛረብ ካብ ልቡ ኣውፅኡ ሰብ ኣይዛረብ ካብ ፍልጠቱ ኣውፅኡ ኣይዛረብ ንመንፈሳውነት ስለ ዘይጠቅም ኣብ ዘይከውን ተስፋ ሰባ ስለ ዝስረቱ እግዚአብሔር ዝበሎ ግን ሰናይ እዩ እግዚአብሔር ዝበሎ ንሱ ሙሉ እዩ ኣብ ግዜ ውሽጢ ይፍጸም እግዚአብሔር ዝተዛረቦ ጥራይ እግዚአብሔር ኣብ ዘይበሎ ኣብ ዘይተዛረቦ ሓላፍነት ኣይወስድን እግዚአብሔር ንዚ ዝተዛረቦ ፈጺምዎ እዩ ድሕሪ 70 ዓመት ተፈጺሙ እዩ እስራኤላውያን ተመሊሶም እዮም ካብ ስደት ናብ ሃገሮም ኮይኑ እዩ እግዚአብሔር ዝበሎ ዝገብር ኣምላኽ እዩ እግዚአብሔር ይመስገን እግዚአብሔር ዝተዛረቦ ዝገብር ኣምላኽ እዩ እግዚአብሔር ዝበሎ ዝገብር ኣምላኽ እዩ ክብር ምስጋናን ንስሙ ይኹን ስለዚ እግዚአብሔር ጥራይ ይዛረብ እግዚአብሔር ጥራይ ይበል ስለዚ ናይ እግዚአብሔር ድምፂ ወይ ናይ እግዚአብሔር ሓሳብ ኣብ ሓድሽ ኪዳን ንህይወትና ኣገዳሲ ነገር እዩ ኣብ ሓድሽ ኪዳን ካብ ዝተዋሃበና ሓደ ነገር እንታይ እዩ ድምፂ ኣምላኽ ምስማዕ እዩ ናይ ሓድሽ ኪዳን ኣማኒ መንፈስ ቅዱስ ዝተመልአ ንሱ ኩሉ ናይ ኣቡኡ ድምፂ ክሰምዕ መሰል ኣለዎ ናይ ግድን ነቢያት ጥራይ ኣይኮነን ሰብ ክደሊ ዘለዎ ኮንፎርሜሽን እዩ ነቢ መፂኡ ኮንፎርሜሽን ዝህበካ ኣብ ልብኻ ዘሎ እግዚአብሔር ኣብ ውሽጥኻ ቀዲሙ ዝተዛረበካ ኣብ መንፈስካ ዝሓደረ ንዑ ኮንፎርም ይገብረልካ መረጋገፂ ይህበካ እግዚአብሔር ንህይወትኩም ዝተዛረበኩም ንዝተፈላለየ ጉዳይ ዝተዛረበኩም ኣብ ህይወትኩም ንልብኹም ክዛረበኩም ጸልዩ ንውልቅኹም ክዛረበኩም ጸልዩ ንምንታይ ኣባጊዐይ ድምፀይ ይሰምዓየን ካብ ካልእ ድምፂ ድማ ይርሕቃየን ስለዚ ኣብ ሓድሽ ኪዳን
መንፈስ ቅዱስ መልአት ውሽጥ ምንባር ተሓደ በረኸት እንታዩ ድምፂ አምላኽ ምስማዕ እቲ ድምፂ ድማ ብፍረ ይግለጽ እግዚአብሔር ይመስገን ስለዚ እግዚአብሔር ክዛረብ ከሎ እግዚአብሔር ክብል ከሎ እግዚአብሔር ክዛረብ ከሎ ኃይሊ ዝኸውን እግዚአብሔር ተስፋ ክህብ ከሎ እግዚአብሔር ከጸናንዕ ከሎ ኃይሊ ዝህብ ምስቲ ዘጸናንዕ ቃል ጥራይ አይኮነን መንፈስ አለዎ ውሽጡ ዘጸናንዕ ዝድግፍ ደው ዘብል ዝፍውስ ቃል አለዎ እግዚአብሔር ክዛረብ ከሎ እግዚአብሔር ይመስገን መንፈስ ቅዱስ ምልአትን ክብርን እትናይ ፍቃድ አምላኽ እቲ ሐሳብ አምላኽ ክግለጽ ከሎ ሽዑ ኣብ ደቂ ሰባት ህይወት ምጽንናዕ ዝኸውን ደቂ እስራኤል ንዚ ንገሮም ኢልዎ እዚ ክሰምዑ ከለዉ ብተስፋ ልቦም ተመልዩ እቲ ዝነቐጸ ከም ዝልምልም التسفى استقرت ألو ياو كم زغون عندنا أبي هوتهم كم زؤكبو تبتاتينهم كم زي ترفو إجزاء أبهر تسفى هيبوم نج تسفى دما تقبلوا مو إجزاء أبهر هياو سلزغونه إجزاء أبهر تسفى وفتيمو إجزاء أبهر مسجن كبرن مسجانان نجزاء أبهر يخون سلزي أمن فسك دوس ملأت منبار تقمو حدا تايو اتنا أملاغ زغونه نجر أب هيوتنا خنقبل يحجزنا يو اتنا أملاغ زغونه نجر أب هيوتنا نخنستماقرو يدقفنا يو سلزي منفس قدوس نخدم اللؤو أب هيوتكم صليو እግዚአብሔር መንፈሱ ይህቢው እግዚአብሔር ይመስገን ክብርን ምስጋናን ንእግዚአብሔር ይሁን ኣብ መንፈስ ቅዱስ ምልአት ምንባር ካልኣይ ዝሕልወካ ካብ ጌጋዩ ካብ ሓሶት ካብ ስጋ ዝኾነ ነገር ናይ ስጋ ካብ ዝኾነ ነገር መልእኽትታት ዝመስል ናይ እግዚአብሔር ዝመስል ጥቅስታት ዝሓዘለ ግን ኣብ ውሽጡ ፍቃድ አምላኽ ሓሳብ አምላኽ ዘይብሉ ነገራት የድሐነካዩ የውጻአካዩ መንፈስ ቅዱስ ኣብ ልብና ኣሎ ዲዘርኒንግ ስፒሪት ኣሎ ኣብ ውሽጢ ኣመንቲ ሁሉ ተዋሂብዎም እዩ እቲ ናይ ኣምላኽ ዝኾነ ነገር ንኸነለሊ ኣብ መንፈስ ቅዱስ ምልአት ክንነብር ግድዩ ኩሉ ነገር ብጥቕሲ ኣይተለለዩን ኢኻ ኩሉ ነገር ጥቕሲ ኣይተደለሉን ኢኻ መንፈስ ወዲያው ምስክርነት ይበካ ስለዚህ መንፈስ ቅዱስ ክንምላእ ኣብ መንፈስ ቅዱስ ምልአት ንኽንነብር ፍቃድ አምላኽ ስለዚህ እግዚአብሔር በተስፍኡ እሙን እዩ ተስፍኡ ድማ ንዘለዓለም ጸኒዑ ይነብር ክንጽልይና ቅዱስ እግዚአብሔር ነመስግነካ እስኻ ትዛረብ አምላኽ ሕያው ኢኻ ቅዱስ እግዚአብሔር ኣብ ሐዋርያትን ኣብ ነቢያትን ቅዱስ እግዚአብሔር ኣብ ወንጌላውያንን ኣብ መማህራንን ኣብ ጓሶትን ኣብ ዝተፈላለዩ ውህበታት ውሽጢ ብኽብሪ ጸጋኻን ኃይልኻን ብምልአት ክግለጽ ንጽልይ ኣለና ቅዱስ እግዚአብሔር ንማሕበርካ ብቓልካን ብመንፈስካን ክትሃንጻ ምኽሪ ጸልማትን ምኽሪ ኣጋንንት ክፈርስ እቲ ናትካ ዝኾነ ተስፋ ምልአት ብምልአት ክፈስስ እቲ ናይ ተስፋ ምልአት መንፈስካ ብኽብርን ብምልአትን ክፈስስ ንጽልይ ኣለና ቅዱስ እግዚአብሔር አምላኽ ክብሪ ንህበካ ኣለና ውዳሴ ንህበካ ኣለና እተሪፉ ዘሎ ግዜ ኩሉ ድማ ንዓኻ ዓሪፍና ንህብ ኣለና መንፈስካ ብምልአት ይፍሰስ ክብርን ውዳሰን ኣምልኾን ስግደትን ንዓኻ ይኹን ብክብር ወድኻ በኢየሱስ ክርስቶስ ስም